Always I go to work at 8. Always I go to work at 8. ኣብዛ ሰንተንስ እዚኣ እንታይ ጌጋ ረኣየኩም? Always I go to work at 8. ካልኣይቲ፣ I eat every day breakfast. እዚኣ እውን ጌጋ ኣለዋ። I eat every day breakfast. ብዙሕ ጌጋ ዘለዋ ኣይትመስልና፣ ግን እንታይ እዩ እቲ ጸገም? ሓንቲ ሳልሰይቲ ንርአ። She wears a red, beautiful, new, long dress. Red, beautiful, new, long dress. ኣብዘን ሰለስተ ሰንተንስ እዚአን ሓደ ኮመን ዝኾነ ጸገም ኣሎ። Can you see that? Right. ናይ ወርድ ኦርደር እዩ ኢልኩም ጽቡቕ ኣለኹም። ወርድ ኦርደር፣ ኣሰራርዓ ናይ ቃላት። ሓደ ሓደ ቃላት ኣብቲ ክቕመጦ ዝግብኦ ቦታ ገዲፍና ቁሩብ ቦትኡ ተቐይርናዮ ትርጉሙ ይቕየር፣ ወይ ከዓ ምስ ምዕቑርብቲ ሕርኽ ዝብለካ ነገር ይኸውን። በታ ቀዳመይቲ ንጀምር። Always I go to work at 8. ኣየነታ ኣብ ደይ ቦታ ኣትያ ዘላ? Definitely always እያ። ሕጂ ክልቲአን ስምዕወን። Always I go to work at 8 ክብል ከለኹን I always go to work at 8። ኣየነይቲ ዝያዳ ሰንስ ትበካ? ሓንሳእ ሓንሳእ እዚኣ ቅንዕቲ፣ እዚኣ ደይ ቅንዕቲ። ቅኑዕን ደይ ቅኑዕን ርዳእካ፣ ግን ስለምንታይ ከምኡ ኮይኑ ኣይርዳእካን እዩ። ግን ሰንስ በካ እዩ፣ ልሙድ ኣበሃህላ ስለ ዝኾነ። እዚ ኩሉ እዚ ናይ ወርድ ኦርደር ፕሮብለም እዩ። ሎም መዓልቲ እተን ሞስት ኮሞን ኣብ ኣሰራርዓ ቃላት ናይ ሙሉእ ሓሳባት ወይ ናይ ሰንተንስ ዘጋግያና ነገራት ክንርኢ ኢና። ኦኬ? እንታይ እተን ዝበዝሕ ግዜ ብጌጋ ነቐምጠን፣ ኣክንዲ ቅድሚት ድሕሪት፣ ኣክንዲ ድሕሪት ቅድሚት፣ ወይ ኣብ ማእኸል ክኣቱ ዘይግባእ ኣብ ማእኸል ነእትወን ቃላትን ክፋላት ናይ ቋንቋን ኣየኖት እየን ዝብል ክንርኢ ኢና። ንጀምር፣ ንኸይድ። Number one, placing the adverb before the subject. Adverb ነቲ ቨርብ ዝገልጽ ቃል እዩ፣ ኣድቨርብ። ስለዚ placing the adverb before the subject፣ ኣብ ቅድሚ ሳብጀክት። እዚኣ እታ መጀመርያ ዝረኣና ኤግዛምፕል እያ። Always I go to work at 8. No, the subject should come first. Always ኢልና ዘይኮነ ክንጅምር ዘለና፣ I ድሕሪኡ always፣ ምክንያቱ always ኣድቨርብ እዩ፣ go ቨርብ እዩ። Always ነታ go ትብል ቨርብ ክትገልጽ እያ መፅያ። ስለዚ I always go to work at 8. I always go to work at 8. Always is adverb of frequency. ፍሪኩዌንሲ ማለት ተደጋጋምነት እዩ። ናይ ሓደ ፍጻመ ተደጋጋምነት ዝገልጹ ቃላት adverbs of frequency ዝበሃሉ። Always ኩሉ ግዜ፣ usually ዝበዝሕ ግዜ፣ sometimes ሓደ ሓደ ግዜ፣ often ብዙሕ ግዜ ከም ማለት፣ ወይ occasionally ዝኣመሰሉ ቃላት። Rarely፣ seldom ዝብሉ እውን ኣለዉ። ሳሕቲ ማለት እዮም። Rarely ሳሕቲ እዩ። እዞም ብሓንቲ ቃል ዝግለጹ ሓደ ፍጻመ ክንደይ ግዜ ከም ዳግም፣ ሓንሳእ ኣብ ሰሙን ድዩ፣ ኩሉ ሻዕ ድዩ፣ ሳሕቲ ድዩ ዝገልጹ ቃላት ኩሉ ግዜ ድሕሪ ሳብጀክት መጹ። I always go to work at 8 is the right one. ካልእ ኣብነታት ንርአ። እዚኣ ዝያዳ ንምንጻር ሓደ ሓደ ኣብነት ንርአ። She sometimes drinks coffee. She ሳብጀክት እዩ። Sometimes እቲ adverb of frequency ዝበልና እዩ። ሓደ ሓደ ግዜ ምዃኑ። ስለዚ ሓደ ሓደ ግዜ እንታይ? ሓደ ሓደ ግዜ ትሰቲ። እቲ ምስታይ እዩ ሓደ ሓደ ግዜ ምዃኑ ዝግለጽ። ስለዚ ቀቅድሚ እታ ቨርብ ክኣቱ is much better between subject and verb. ኣክንዲ sometimes she drinks, she sometimes drinks coffee. They usually work in the office. They usually work, usually ምስ work ኣዝያ ተኣሲራ ትመጽእ ቃል እያ። ስለዚ usually they work, that makes sense. They usually work in the office. ሓንቲ ኣብነት ንወስኽ። I rarely drink beer. ሳሕቲ እየ ቢራ ሰቲ። I rarely drink beer. We don't say, "Rarely I drink beer." That makes sense. I rarely drink beer. ስለዚ this is the right order or this is the right place of adverbs of frequency. Adverbs of frequency ከም ዝበልኩ always, usually, sometimes, rarely። እዚኣቶም ኩሉ ግዜ ደድሕሪ ሳብጀክት ቀቅድሚ ቨርብ፣ ኣብ መንጎ ሳብጀክትን ቨርብ ክኣትዉ ኣለዎም ማለት እዩ። ካልኣይቲ፣ putting adverbs in the wrong position. Putting adverbs, other adverbs። ሕጂ እቶም adverbs of frequency ዘይኮነ ካልኦት adverbs ኣለውና። ብሓንቲ ቃል ዘይኮነ ብክልተ ሰለስተ ቃል ዝግለጹ፣ ከም በዓል every day, a long time ago፣ ገለ ዝብሉ ቃላት ወይ ሓረጋት፣ time expressions ንብሎም፣ ኣበየናይ እዋን ከም ተፈጸመ እቲ ፍጻመ ዝገልጹ። እዚኣቶም ከዓ ብዙሕ ግዜ ኣብ ደይ ቦታኦም ክኣትዉ ከለዉ ነቲ ሰንተንስ ዘይንጹር ወይ ኣደናጋሪ ይገብርዎ። I eat every day breakfast. I eat every day breakfast. What do you think? ሕጂ ግራማቲካሊ እዝን እዝን ጌጋ ኣለዋ ክትብል ከቢድ እዩ፣ ግን ሰንስ ትበካ ዶ? ስምዕ ተብለካ ከለኻስ ደስ ዝብለካ፣ ንጹር ርዱእ ኮይኑ ዝስምዓካን ሕርኽርኽ ዝብለካን ነገር ኣሎ። እዚኣ ሕጂ ብዙሕ ባህ ትብለካን። I eat every day breakfast. Eat ምብላዕ እዩ። I eat ምስ በልካስ ኢሚድየት ትጽበዮ ነገር እቲ ዝተበልዐ ነገር እዩ። I eat what? I eat every day? Every day ንበልዕ ኢና። ስለዚ every day ኣብ ደይ ቦታ ኣትያ ኣላ። ኣብ መንጎ ክልተ ክፈላለያ ዘይግበአን ቃላታት እያ ኣላ። I eat breakfast፣ እዚአን ክፈላለያ የብለን። I eat breakfast every day ብድሕሪት ትመፅእ። ኣብ ገለ ገለ ኣጋጣሚ ከዓ every day ኣብ ቅድሚት ትመፅእ ትኽእል እያ። ነታ eat ትብልን ነታ breakfast ትብልን ክትመቕለን የብላን፣ ክትሰብረን የብላን። Eat breakfast ክፈላለያ የብላን። ስለዚ I eat breakfast every day ወይ ከዓ ኣብ ቅድሚት ኣምፂኻ every day I eat breakfast. So this is the right way of saying it. Let's see some more examples. I go to the gym every Sunday. Every Sunday ብቐይሕ ኣምፂአ ዘለኹ ኣብ ድሕሪት በይኑ ፈልየ ኣለኹ። እሱ ማእኸል ተኣትዩ ነታ ሰንተንስ ብሬክ ገብራ እዩ። ተወሳኺ ሓበሬታ እዩ። I go to the gym፣ እዚአን ክፈላለያ የብለን። I go every Sunday to the gym. It doesn't make sense. Completely unclear ይኸውን። I go to the gym is one ሓንቲ ስጥምቲ ሰንተንስ እያ። Every Sunday ብድሕሪት ትመፅእ። They watch TV every morning. He goes to Massawa every year. She left Eritrea 10 years ago. We don't say she left 10 years ago Eritrea. It doesn't make sense. She left Eritrea is the whole sentence. Subject, verb, object. ኣይንማቕሎ ኢና። She left Eritrea 10 years ago, 20 years ago, a few months ago. ኩሉ እዚ ናይ ታይም ኤክስፕሬሽን ወይ እዋን፣ ኣበየናይ እዋን ከም ተፈፀመ ዝገልፅ ቃላት ብድሕሪት ይመፅእ ማለት እዩ። ሳልሰይቲ incorrect order of adjectives. ኣድጀክቲቭ ገላፂ እዩ። Okay, beautiful ገላፂ እዩ። ወይ ሕብርታት red, red car ተኢለ ቀያሕ መኪና፣ እታ መኪና እንታይ ዓይነት ምዃና። Beautiful car ተኢለ ፅብቕቲ መኪና። Okay, big car ተኢለ እታ መኪና ዓባይ ምዃና። ዓባይ፣ ፅብቕቲ ወይ ሕብራ ብምግላፅ ነታ መኪና እንታይ ዓይነት ምዃና ዝገልፁ ቃላት ኩሎም ገለፅቲ ቃላት እዮም። ኣብ ገለገለ እዋን ግን ሓንቲ ገለፂት ቃል ዘይኮነ ሰለስተ ኣርባዕተ ገለፅቲ ቃላት የድልየና። ነታ መኪና ዓባይን ፅብቕትን ቀያሕን ምዃና ክንነግር ከለና ሰለስተ ኣድጀክቲቭ ተሰሪዑ ይመፅእ። ግን ከመይ ንሰርዖ? ሕጂ እቲ ሰራርዓ እንድሕር ፋሕ ኢሉ it's very confusing. ሓንቲ ኣብነት ንርአ። The red big car. A red big car. I have a red big car. That makes sense? ወይ ከዓ I have a big red car. እታ red ቅድም ተመፀት ዶ ዝያዳ ሰንስ ትበኩም፣ ዝያዳ ኮሞን ልሙድ ኣበሃህላ ኮይና ስምዓኩም፣ ዋላስ እታ big ቅድም? A big red car or a red big car? እዚ እቲ ኦርደር። ሕጂ ክልተ እየን እዚአን። ኩሉ ግዜ red ናይታ መኪና ሕብሪ ስለ ዝኾነ ርኢ ምስ ኣበልካያ ትሪኦ ኣካል ናታ እዩ። ስለዚ ጥቓኣ ዝቐረበ ኾን red ኩሉ ሻዕ ጥቓ እታ car ኾን red car. A big red car እዩ ዝበሃል። A red big car ይብልና። A big red car ሳይዝ ቅድም ንገልፅ፣ ድሕሪኡ ሕብሪ። ሕብሪ ዳርጋ ምስቲ ነገር ኣዝዩ ዝተኣሳሰረ ናብቲ ሰብ ዝቐረበ እዩ። ናብ ዋላ ሰብ ክንገልፅ ኮይና she is a beautiful black girl or she is a black beautiful girl. እቲ black ድዩ ንዓኣ ቀንዲ ኢንትሪንሲክ ኣካላ ዝኾነ ዋላስ እቲ beautiful? Beautiful ኦፒኒየን እዩ። Probably ኣነ beautiful ኢለ ካልእ ሰብ እውን beautiful ከይብላ ክእል እዩ። እሱ ኦፒኒየን እዩ። Black ምዃና ግን ኦብጀክቲቭ እዩ፣ ኣካል ናታ እዩ። ስለዚ እሱ ዝቐረበ እዩ። Black girl፣ black ዳርጋ ኣካል ናይታ ቃል እዩ። ስለዚ black ካብታ girl ኣይትፍለን እያ። Beautiful ቅድም ትመፅእ። A beautiful black girl. If we say a black beautiful girl ዝኾነ እንግሊዝ ዝዛረብ ሰብ ኮንፊውዝ ይገብሮ እዩ። ስለዚ ኩሉ ግዜ ሳይዝ መፅእ ድሓር ከለር። ከለር ኣዝዩ ዝኾነ ሰብ ክሕዶ ዘይክእል ኣካል ናቱ እዩ። ሪኣ ኣቢልካ ትፈልጦ ነገር። ስለዚ more closer እዩ ነቲ ነገር። ስለዚ ኩሉ ሻዕ ሳይዝ ቅድም ድሓር ከለር። ስለዚ እቲ ሓፈሻዊ ኦርደር እንታይ እዩ? እንተ ደኣ ካብ ክልተ በዚሑ ሰለስተ ኣርባዕተ ክኸውን ይኽእል እዩ። ሕብሪ ዝገልፅ፣ ዕድመ ዝገልፅ፣ ዓቢ ድዩ ንእሽተይ ድዩ ኣረጊት ድዩ whatever፣ ሳይዝ ዝገልፅ ዓቢ ንእሽተይ ዝበልናዮ፣ ከለር ሕብሪ፣ ኦፒኒየን ከዓ ኦፒኒየን ንዓኻ ዝመስለካ beautiful ሕጂ ኦፒኒየን ከም ዝገልፆ ኢና። ስለዚ ካልእ ኣብነት ክንርኢና ልክዕ ምስ ኣተኣሰር she wears a beautiful long new red dress. ኣብዚኣ ኣርባዕተ ኣድጀክቲቭ ኣለዋ። Beautiful ኦፒኒየን እዩ። ኩሉ ግዜ ኦፒኒየን መጀመርያ ዝመፅእ። ነቲ ኦፒኒየን ምስቲ ነገር ኣዝዩ ዝተኣሰረ ኣይኮነን። ድሕሪኡ ሳይዝ beautiful long፣ ድሕሪኡ ዕድመ new old ገለ ዝብል። ስለዚ new መፅያ ኣላ። መወዳእቱ red። Red ነታ ነገር ርኢ ምስ ኣበልካያ ምስ ኣለጊቡ ትሪኦ ነገር እዩ። እታ መኪና ቀያሕ ተናስ ቀያሕ ርኢ ኣቢልካ ልክዕ ኣብኣ ዘሎ ነገር እዩ። ስለዚ እቲ ዝቐረበ ሕብሪ እዩ። ሕብሪ ካብታ ሜን ናውን ኣይርሕቕን እዩ። ስለዚ እታ መስርዕ ሳይዝ፣ ኤጅ፣ ከለር። ኣብ መጀመርያ ኦፒኒየን። ስለዚ ኦፒኒየን ድሕሪኡ ሳይዝ፣ ድሕሪኡ ኤጅ፣ ድሕሪኡ ከለር። በዚ መልክዕ እዚ እንተደይ ተሰሪዑ ዘይርዳእካ ወይ unclear ይኸውን፣ awkward. Let's see some more examples. She has a nice big old blue bag. She has a nice, nice opinion. Big size እዩ። Old ዕድመ እዩ። ዕድመ ናቱ ብሓፈሽኡ። Blue እቲ ሕብሪ እዩ። Blue bag። Blue ኩሉ ሻዕ እቲ ሕብሪ ኩሉ ሻዕ ምስኡ ለጊቡ እዩ ዝመፅእ። So this is the order. One more example. We saw a beautiful small young white cat. White cat. White cat. ሕብሪ ኩሉ ሻዕ ምስኣ ለጊቡ ኢልናዮ። Beautiful ኣረኣያና ናትና ኦፒኒየን እዩ። ነቲ ካልእ ኦፒኒየን beautiful ከይትረኣይ ትኽእል። ስለዚ ኣዝዩ ክሎዝ ኣይኮነን። ብቢዩቲፉል ንጅምር። Beautiful small young white cat። በዚ መገዲ እዚ፣ እዚ መስርዕ እዚ እንተ ኣጽኒዕናዮ፣ እቲ ንዛረቦ ኩሉ ግዜ ብብዝሒ ኣጀክቲቭስ፣ ብዝተፈላለየ መልክዕ ጌርና ኣስፊሕና ክንገልጾ ከለና ሓደ ነገር ዝያዳ ንጹርን ዝያዳ ናቹራል ይኸውን። ብፍላይ ቋንቋ እንግሊዝ ብትኽክል ንዝፈልጥ ሰብ ወይ ብስርዓት ንዝፈልጥ ሰብ ንጹር ኮይኑ ይስምዖ። እንተ ደኣ ተሓዊሱ ግን ዋላ ኣየለልዮ እቲ ጸገም ምርድኡ ኣጸጋሚ እዩ። ኦኬ፣ ራብዐይቲ ምስ ወርድ ኦርደር ተኣሲራ ብዙሕ ጸገማት ትፈጥረልና መስርዕ፣ placing object pronouns incorrectly. Let's see the example. ኣብነት ክንርኢ ዝያዳ ነጸረ እዩ። I explained her the problem. ኣብዚኣ እንታይ ጸገም ረኣይኩም? I explained her the problem. It's awkward. ከምዚ ዘይቁኑዕ ምዃኑ ፊል ትገብሮ ኢኻ። ግራማቲካል ክትገልጾ ኣጸጋሚ ክኸውን ይኽእል። ኣሪመ ክነግረኩም እየ፣ ሽዑ ኣየናይ ዝያዳ ሰንስምና ንርአ ብሓጺሩ። I explained the problem to her. ሕጂ ክልቲኤን ኣወዳድርወን። I explained her ቅድሚ the problem ምባልካስ ንዓኣ ነታ ሰብ ዝገለጽካ ይመስል። ስለዚ ነቲ ፕሮብለም ዘይኮንካ ንዓኣ ገሊጽካ ኣላ፣ ንዓኣ ዝገለጽካ ይመስል። ስለዚ I explained the problem to her. Explained ዝብል ምግላጽ ክኸውን ከሎ ነየናይ ምዃኑ ከጋግየና ዝኽእል እንተኾይኑ ብትኽክል እቲ ዝተገልጸ ነገር ደድሕርታ ቃል ክመጽእ ኣለዎ። I explained the problem ንመን? To her. So the second sentence is much clearer. The order እዚ በዚ ክንሪኦ ኣለና ማለት እዩ። English does not allow double objects in all cases. ከምዚ ዓይነት ኦብጀክት፣ ክልተ ኦብጀክት ክህሉ ከሎ እቲ explain እንተልና እቲ ዝተገልጸ መጽእ፣ ሽዑ ንመን ተገሊጽሉ እቲ ሰብ ብድሕሪት መጽእ። This makes it much clearer. ከምዚ ዓይነት ኣብ ቋንቋ እንግሊዝ ናይ ኣሰራርዓ ጸገም ከይተረዳእና፣ ኣየናይ ግራመር እዩ ጸገም ዘለዎ ከይተረዳእና፣ ግን ምርዳእ ደኣ ኣበየና ሰንተንስ ናይ ቃላት ኣሰራርዓ ፋሕ ስለ ዝብል እዩ። እዚ ቀዳማይ ክፋል ናይ ቃላት ኣሰራርዓ ወይ ከዓ ወርድ ኦርደር ይበሃል። ኣብ ናይ ኢንግሊሽ ግራመር መጽሓፍ ተሪኢኹሞ ወርድ ኦርደር ኢልኩም ትረኽብዎ ትኽእሉ። ኣብ ዝቕጽል ካልእ ሓሙሽተ ፖይንትስ ወይ ከዓ መገድታት ናይ ወርድ ኦርደር ዘጋግያና ሒዘ ክመጽእ እየ። ንሕጂ ግን that's it. Have a nice time.